ሰላም ሰላም ኣሕዋት፣ ከመይ ቀኒኹም? ከመይ ጸኒሕኩም? ናይ ሎሚ ኣርእስትና እምበኣር መባእታዊ ዝኾነ ሓሳብ፣ ሙሉእ ሓሳብ ከመይ ጌርና ንጽሕፍ ወይ ከመይ ጌርና ንዛረብ ኢና ክንርኢ። ብዝያዳ ግን ኣብ ኢንተርነት ጎግልን ካልእን ኬድና ባዕልና ክነስፍሖ፣ ብዕምቀት ክነጽንዖ እዩ እቲ ዝበለጸ ማለት እዩ። ኩሉ ግዜ ቋንቋ ብሓፈሻ ትምህርቲ ብሓንቲ ግዜ ክትሓዝ ክብድ ይብል እዩ። ብዝያዳ ክንደጋግሞ ክንደጋግሞ ደጋጊምና ደጋጊምና ክነጽንዕን ኣብ ካልእ ዌብሳይት ከነስፍሖ ዝበለጸ እዩ። ሕጂ ናብ ትምህርትና ክንኣቱ ኢና። Ein vollständiger Durchschnittssatz benötigt meistens mindestens ein Subjekt und ein Verb. ሓደ ሙሉእ ሓሳብ ኣብ ጀርመንኛ መብዛሕትኡ እንተወሓደ በዓል ቤት ከምኡ እውን ግሲ የድልየና። Das Subjekt እቲ በዓል ቤት፣ der Satzteil, der die Handlung ausführt oder über den etwas ausgesagt wird, wer oder was. እቲ ንተግባር ዝፍጽም ወይ እቲ ሓሳብ ብዛዕባኡ ዝዛረብ ክፋል መን ወይ እንታይ እዩ? ንኣብነት፣ Ich lerne፣ ኣነ ይመሃር። Das Auto fährt፣ እታ መኪና ትኸይድ። Wir sprechen፣ ንሕና ንዛረብ። እዚ ich፣ das Auto፣ wir ዘሎ ሕጂ በዓል ቤት እዩ ወይ ሱብጀክት። ሕጂ ኸዓ ቀጺልና ቨርብ ኢና ክንርኢ ወይ ድማ ግሲ፣ ግሲ ኸዓ ከመይ ይመስል ክንሪኦ ኢና። Der Satzteil, der die Handlung oder den Zustand beschreibt. In einfachen Aussagesätzen steht das konjugierte Verb immer an zweiter Position im Satz. እቲ ንተግባር ወይ ንኹነታት ዝገልጽ ክፋል ሓረግ ኣብ ቀለልቲ መግለጺ ሓረጋት፣ እቲ ዝተቐየረ ግሲ ኩሉ ግዜ ኣብ ካልኣይ ቦታ ናይቲ ሓረግ እዩ ዝርከብ ወይ ዝመጽእ። ንኣብነት፣ Ich lerne፣ ኣነ ይመሃር፣ Verb an Position 2። Das Auto fährt፣ እታ መኪና ትኸይድ፣ Position 2፣ Verb። Wir sprechen Deutsch፣ ንሕና ጀርመንኛ ንዛረብ፣ Verb an Position 2። እቲ ግሲ ኣብ ካልኣይ ቦታ እዩ ዘሎ፣ ድሕሪ በዓል ቤት ግሲ እዩ ዝመጽእ። ሕጂ ቀጺልና ድማ ኣድጀክቲቭ ኢና ክንርኢ። ኣድጀክቲቭ ከመይ ከም ዝመስል ኢና ክንርኢ። Adjektive, wie sie etwas beschreiben, Nomen oder Pronomen. Sie stehen oft direkt vor dem Nomen. Zum Beispiel, der alte Mann. Alte ሕጂ ኣድጀክቲቭ ናትና እዩ ዘሎ ኣብዚ። ይገልጾ ኣሎ ሰብኣይ ከመይ ከም ዝኾነ። ቅጽላት ከመይ ዝበለ ንኣስማት ወይ ተውላጠ ኣስማት ንምግላጽ የገልግሉ። መብዛሕትኡ ግዜ ብቐጥታ ቅድሚ እቲ ዝገልጽዎ ስም ይርከቡ። ንኣብነት፣ der alte Mann። ካልእ ከኣ ኣድቨርቢያን ዝበሃሉ ኣለዉና። Wie, wann, wo, warum geschieht etwas. Beschreiben Verben, Adjektive oder andere Adverbien genauer. Sie können an verschiedenen Stellen im Satz stehen, oft nach dem Verb oder nach einem Objekt. Zum Beispiel, er geht langsam. ተወሳኺ ግሲ ከመይ፣ መዓስ፣ ኣበይ፣ ስለምንታይ ይፍጸም፣ ንግስታት፣ ንቕጽላት ወይ ንኻልኦት ተሳተፍቲ ግስታት ብዝርዝር ንምግላጽ የገልግሉ። ኣብ ሓረግ ዝተፈላለየ ቦታ ክሕዙ ይኽእሉ እዮም። መብዛሕትኦም ግዜ ድሕሪ እቲ ግሲ ወይ ድሕሪ እቲ ተቐባሊ ኦብጀክት ይመጹ። ንኣብነት፣ er geht langsam። ኣብዚ ሕጂ ናይ መወዳእታ ብሕጽር ዝበለ ክንሪኦ ከለና፣ der Mann ሱብጀክት ወይ በዓል ቤት፣ alte ቅጽል ወይ ኣድጀክቲቭ፣ geht ግሲ ወይ ድማ ቨርብ፣ langsam ኣድቨርብ ተወሳኺ ግሲ፣ nach ፕረፖዚሽን ወይ መስተዋድድ፣ Hause ኸኣኒ ተወሳኺ።